سلام جايز كما يتنحكم نلوم ما أنت دما رايدو انزر استا ابلتاشن إسران سنستان تزرقيحا بتعزبتا دما بزحر نغوت زترفت كامون اتخلاتنا نفتوو جاكي شان زلوا فيلمينا حزنا لكم متينا زلنا نزا فيلم كسا موداتا نختريوان دعدمكم نزا فيديو لايك بمكبار جمرو كلميو جن جاكي شان ابزا فيلم لأولي سمو انت خونا جن كلاتنا بجاكي شان سلنفلتو أبزا فيلم جاكي شان يلي غطوع فيلمنا تجمر جاكي شان كاب عرات وتسق كلن اتخبدك أسوزو قسقسو نغر دما اتبتعم زفتو ريد زي سمو فرسو ينيرو جاكي شان ريد زبهال شكورينا فرس هالو جاكي شان هيوتو زمرح باز ريد استوال فرسو جيرو أما قدساتن أبترقياتاتن ترئيتن دار آيه باتزرخبو غنزب يزنبابر انت خونا جن جاكي شان ناين أبرات أغن زي كونا زلو كرم حج زلقو حمسبات لو احنا ملسلنا ندابوليوم زي تقمو نيروم كاب عليتات حدا معالت دما جاكي شان بمشيت درارو قبلع أب حد ريستورانت خلو اتهم زلقو حوسبات نابت ريستورانت ماتيوم نس جاكي شان كوف ندابلو ገንዘብና ማዓሽኻ ትመልሰልና እንዳበሉ ክሓትዎ ይጅምሩ ጃኪ ቻን ግን ብወገኑ ሕጂ ወልሓንቲ ገንዘብ ከም ዘይብሉን ክመልሰሎም ከም ዘይክእልን ምስ ነገሮም እቲ መራሒ ናይቶም ግሩፕ ገንዘብና ዘይትመልሰልና እንትኾንካ ነዚ ፈረስካ ክንወስዶ ኢና እንዳበለ ክፈራርሑ ጅምር ጃኪ ቻን ግን ነቲ ሬድ ዝተባህለ ፈረሱ ከም ወዱ ካብ ብንእሽቱ ስለ ዘዕበዮ ንዕኡ ፈፂሙ ከም ዘይቦም ምስ ነገሮ እቶም ግሩፕ ንጃኪ ቻን ካርምዎ እንዳጎየዩ መፁ ጃኪ ቻን ድማ ከምቲ ንፈልጦ በቲ ዘለዎ ናይ ካራተ ክእለት ገይሩ ንኩሎም በብሓደ ክቕጥቅጦም ከሎን ናብ ፈረሱ ደይቡ ድማ ናብ ገዝኡ ክኸይድ ከሎን ንሪኦ ናብ ገዝኡ ምስ ተመልሰ መሲሱ ስለዝነበረ ይድቅስ ንፅባሒት ንጎሆ ክልተ ፎርማል ኣከዳድና ዝገበሩ ሰባት ናብ ናይ ጃኪ ቻን ገዛ ይመፁ ጃኪ ቻን ድማ ነዚ ምስ ረኣየ ናቦም ወፂኡ እንታይ ከም ዝደለዩ ምስ ሓተቶም ንሳቶም ድማ ካብ ዳያ ካፒታል ዝተባህለ ካምፓኒ ከም ዝመፁ እንዳነገርዎ እዚ ሬድ ዝተባህለ ፈረስ ድማ ናትና ንብረት ስለዝኾነ ክንወስዶ ኢና መፂና ኢሎም ይነግርዎ ጃኪ ቻን ግን ነዚ ምስ ሰምዐ በቲ ናቶም ዘረባ ብጣዕሚ ሓሪቑ ካብዚ ቦታ ንክኸዱ ይነግሮም ቀፂሉ ድማ እዚ ፈረስ ካብ ሓደ ዓድከ የምፅዮ ነይረ ኢሉ ምስ ነገሮም ንሳቶም ድማ ምዝራቦም ቀፂሎም ነታ ዓድከይ ትብሎ ዘለኻ ሰብ ቅድሚ 3 ዓመት ብዙሕ ገንዘብ ስለንእውዶ ዝነበርና ሕጂ ድማ ንሱ ብሂወት ስለዘየለ ናቱ ንብረቲ ንክንወስድ መፂና ዘለና ሬድ ድማ ናቱ ንብረቲ ነይሩ እንዳበሉ ከእምንዎ ይፍትኑ ኣብዚ ግዜ እዚ ግን እቲ ንጃኪ ቻን ዓርኩ ዝኾነን ንዕኡ ሰበይቱን ናብቲ ቦታ መፂኦም ነቶም ክልተ ሰባት ካብዚ ገዛ ንክኸዱ ከፈራርሖም ይጅምሩ ጃኪ ቻን ግን በቲ ናቶም ዘረባ እንዳሓሰበ ወላ ሓንቲ ከይተዛረበ ስቕ ይብል ብድሕሪ እዚ እቶም ክልተ ሰባት ምስ ከዱ ጃኪ ቻን ምስታ ዓርኩን ምስታ ሰበይቲ ዓርኩን ኮይኑ ናብቲ ውሽጢ ገዛ ይኣትሞ ኣብቲ ገዛ ድማ ዓርኩ ምስ ሰበይቲ ኮይኑ ንጃኪ ቻን ንሬድ ንምንታይ ከም ዓርክ እንድዝትፈትዎ ኢሎም ይሓትዎ ጃኪ ቻን ድማ ክዛረብ ጀሚሩ ቀዳማይ ነገር ሕጂ ብኡ ገይረ ገንዘብ ዝረክብ ዘለኹ ካልኣይ ነገር ድማ ካብ ብንእሽቱ ከም ወደይ ገይረ ስለ ዘዕበኽዎ ሕጂ ካብኡ ክፍለይ ክእልን ኢሉ ይነግሮም ንሳቶም ድማ ከምኡ ክኸውን ይኽእል እንድዩ እንተኾነ ግን እዞም ሰባት ዝብልዎ ዘለዉ ነገር ሓቂ እንተኾይኑ ክወስድዎ ይኽእሉ እዮም ኢሎም ምስ ነገርዎ ጃኪ ቻን ድማ ብድፍረት ንሬድ ካብ ብንእሽቱ ዘዕበኽዎ ኣነ ሕጂ ድማ ካባይ ዝወስዶ ሰብ የለን ኢሉ ይምልሰሎም ንሳቶም ግን ከምዚ ስለ ዝበልካ እቲ ካምፓኒ ነቲ ፈረስ ኣይወስዶኒ ማለት ኣይኮነን እንተኽኢልካ ሕጂ እቲ ካምፓኒ ንዓኻ ኣብ ቤት ፍርዲ ስለ ዝኸሰካ ኣብቲ ቤት ፍርዲ ንኽትከራኸር ዝጠቕመካ ጠበቓ ቁፀር ኢሎም ይማኽርዎ ነዚ ንኽገብር ድማ ጓሉ ከም ትጠቕሞ ነጊሮሞ ድሕሪ ብዙሕ ዓመታት ንጓሉ ንኽረኽባ ክደፋፍእዎ ይጅምሩ ጃኪ ቻን ድማ ብኦም ተተባቢዑ ናብ ጓሉ ጃባ ክኸይድ ከሎን ጓሉ ግን ነቦኣ ድሕሪ ነዊሕ ዓመታት ወላ እኳ እንተረኣየቶ ከይሓቆፈቶ ግን እንታይ ደልይኹም ዝመፀት ሓቶ ጃኪ ቻን ድማ ነቲ ዘጋጥሞ ነገር ነጊርዋ ሕጂ ሓደ ጠበቓ ክንዘልዩ ይነግራ ጃ ግን ነቦኣ ክትሕግዞ ዋላ ከምዘይትደሊ ነጊራቶ ገዲፋቶ ትኸይድ ጃ ድማ ጠበቓ ዝኾነ ኣፍቃሪ ስለ ዘለዋ ናብኡ ኸይዳ ምስኡ ክትዛረብ ኩላ ንሪኣ
እዚ ጠበቓ ዝኾነ ኣፍቃሪኣ ናይ ሂዋ ይስሙ እንተኾነ ግን ጃ ዝኹሉ ምስ ኣፍቃሪኣ እንዳተዛረበት ብዛዕባ ናይ ኣቦኣ ፀገም ግን ወላ ሓንቲ ነገረቶን። ናሂ ድማ ንጃ ኣብ ፍቕሪ ንብዙሕ ግዜያት ስለ ዝፀንሑ ሕጂ ክንምርዖ ኣለና እንዳበለ ክነግራ ኩሎን ቅድሚ ምምርዓዎም ግን ክልቲኦም ነናቶም ስድራ ቤት ካፋልጡ ከም ዘለዎም ይነግራ። ጃ ግን በዚ ሓሳብ እዚ ብዙሕ ደስ ከም ዘይበላ ርኢናያ ነፍቃሪኣ ገዲፋቶ ትኸይድ። ቀፂላ ድማ በይና ኮፍ ኢላ መስተ እንዳሰተየት ኮላ ናይ ኣዲኣ ስእሊ እንዳረኣየት ነዲኣ ክትዝክራ ትጅምር። ንሕና ድማ በዚ ነገር እዚ ኣዲኣ ቅድሚ ቁሩብ ዓመታት ከም ዝሞተት ንርዳእ። ከምኡውን ምስ ኣቦኣ ጃኪ ቻን ኣብቲ ናይ ኣዲኣ ቀብሪ ግዜ ስለ ዝተባእሱ ካብ ሽዑ ጀሚሮም ኣይተራኸቡን ነይሮም። በዚ ምክንያት እያ ድማ ጃ ብናይ ኣፍቃርያ ሓሳብ ብዙሕ ደስ ይበላ ነይሩ። ንፅባሒት ንግሆ ጃ ኣብ ሓደ ሬስቶራንት ኮይና እንዳተመገበት ኮላ ኣቦኣ ኣብ ፅርግያ ኮይኑ ትርኢት ከርኢ ኮሎን ዝርእየሉ ሰብ ድማ ክስእን ከሎን ሪኣ ወላ እኳ ምስ ኣቦኣ ተባኢሳ እንተሃለወት ነቦኣ ግን ክትሓዝነሉ ኮላ ንሪኣ። ብድሕሪ እዚ ጃ ኣቦኣ ትርኢት ምርኣይ ወዲኡ ናብ ገዝኡ ምስ ተመልሰ ንሳ ድማ ናብ ገዝኡ ኸይዳ ጠበቓ የድልየካ ምዃኑ ነጊርካኒ ነይርካ፣ ንዓይ ድማ ጠበቓ ዝኾነ ኣፍቃሪ ስለ ዘለኒ ጉዳይካ ንሱ ክውዳልካ ንስኡ ከራኽበካ ኢላ ትነግሮ። ጃኪ ቻን ድማ ብሓሳብ ኣይሰማማዕ እሞ ጃ ነፍቃሪኣ ሒዛቶ መፂኣ ምስ ኣቦኣ ተፋልጦ። ጃኪ ቻን ግን ጎሉ ኣፍቃሪ ብምሓዛ ደስ ስለ ዘይበሎ ኣብ መጀመርታ ነፍቃሪኣ ክፈራርሑ ከሎን ጃ ናብኦም መፂኣ ምስኦም ኮፍ ምስ በለት ግን ንጓሉ ክብል ስነ ስርዓት ገይሩ ነቲ ታሪክ ክነግሮ ይጀምር። እቲ ታሪክ ድማ ቅድሚ 3 ዓመት ንጃኪ ቻን ተኽተፋስ ዓርኩ ከም ዝነበረን እቲ ዓርኩ ድማ ሓንቲ ነፍሰ ጦር ዝኾነት ፈረስ ከም ዝነበረቶ ብድሕሪኡ እታ ፈረስ ምስ ወለደት እቲ ንጃኪ ቻን ዓርኩ ነዛ ዓባይ ፈረስ ውሰዳ ኢሉ ዋላ እኳ እንተነገሮ ጃኪ ቻን ግን ነቲ ሕጂ ዝተወልደ ፈረስ ክወስዶ ይደሊ። እንተኾነ ግን እቲ ሓኪም እዚ ፈረስ ሓንቲ እግሩ ሰባር ከም ዝኾነትን ሳምቡኡ ድማ ንእሽተይ ከም ዝኾነ ይነግሮ እሞ ጃኪ ቻን ግን ድሓን ባዕለይ ወሲደ ባዕለይ ከለማሙዶ ኢልዎም ናብ ገዝኡ ይወስዶ። ጃኪ ቻን ነቲ ፈረስ ናብ ገዝኡ ምስ ወሰዶ እንዳተንከባኸበን ነታ ተሲራ ዝነበረት እግሩ ድማ እንዳዓረየን ከዕብዮ ከሎን ስሙ ድማ ራይድ ኢሉ ክሰምዮ ከሎ ንሪኦ። ቀፂሉ ድማ ጃኪ ቻን ንናሂ ነዚ ከምዚ ኢለ ዘዕበኽዎ ፈረስ እዮም ሕጂ ክወስዱለይ ደልዮም ዘለዉ ኢሉ ወሲኹ ይነግሮ። ብድሕሪ እዚ ናብ ጃኪ ቻን ሓደ ተዋሳኣይ ዝኾነ ናይ ቀደም ዓርኩ ይመጽእ። ጃኪ ቻን ድማ ኣብ ሓንቲ ፊልሚ ፈረስን ሓደ ሰብን ስለ ዘድልዮም ምናልባት ንሱ ፊልም ክሰርሕ ይደሊ እንተኮይኑ ይሓቶ እሞ ጃኪ ቻን ግን ኣብዚ ግዜ እዚ ገንዘብ ስለ ዘድልዮ ዝነበረ ብናይ ዓርኩ ሓሳብ ይሰማማዕ። ንፅባሒቱ ንግሆ ድማ ጃኪ ቻን ንራይድ የለማምዶ እሞ ብድሕሪኡ ናብቲ ፊልም ዝስርሐሉ ቦታ ሒዝዎ ይኸይድ። ኣብቲ ቦታ ምስ በፅሐ ድማ ነቶም ናይቲ ፊልሚ ዳይሬክተራት ንሱን ፈረሱን ድልዋት ምዃኖም ነጊርዎም ኣብታ ዝተዋህበቱ ካራክተር ክዋሳእ ይጅምር። ኣብዚ ግዜ እዚ ግን ራይድ ነቶም ናብኡ ዝመፁ ዝነበሩ ሰባት ክንዲ ዝበኣሶምን ዝሃርሞምን ናይ መጀመርታ ግዚኡ ኮይኑዎ ፈሪሑ ካብኦም ክሃድም ይጅምር። ጃኪ ቻን ድማ ብፈረሱ ተስፋ ቆሪፁ ካብታ ፊልም ክወፅእ ከሎን ነታ ንዕኡ ተዋሂባቶ ዝነበረት ካራክተር ድማ ካልእ ሰብን ካልእ ፈረስን ክትቅዋ ከለዉ ንርኢ። ኣብዚ ግዜ እዚ ግን ጃ ናብቲ ቦታ መፅያ ንራይድ ከም ሰብ ከተተባብዖ ኮላን ራይድ ድማ ብጃ ተተባቢዑ ናቶም ናይ ጃኪ ቻን ካራክተር ወሲዶም ዝነበሩ ሰብን ፈረስን ካብቲ ቦታ ንኽኸዱ ምስቲ ፈረስ እንዳተባእሰ ክሰጎም ከሎን ንጃኪ ቻን ሒዝዎ ድማ ነታ ዝተዋህበቶም ካራክተር ክሰርሕዋ ካልኣይ ግዜ ዕድል ተዋሂቦም ይጅምሩ። ኣብዛ ካልኣይ ግዜ ግን ራይድ ነቶም ናብኡ ዝመፁ ዝነበሩ ሰባት ክሃርሞም ከሎን ብጣዕሚ ብሉፅ ዝኾነ ትርኢት ድማ ከርኢ ከሎን ንሪኦ። ካብዛ ግዜ እዚኣ ጀሚሩ ናይ ጃኪ ቻን ስም ክሃብብ ከሎን ጃኪ ቻን ድማ ብጣዕሚ ፍሉጥን ብሉፅን ተዋሳኣይ ኮይኑ ኣብ ብዙሓት ፊልምታት ክሰርሕ ከሎን ጽቡቕ ናይ ማርሻል ኣርት ክእለት ድማ ስለ ዝነበሮ ካብ ብዙሓት ፊልምታት ስራሕ ክመፆ ከሎን ንሪኦ። ጃኪ ቻን ብከምዚ ዓይነት ሂወቱ ብጽቡቕ እንዳመርሐ ከሎ ግን እቶም ክልተ ካብ ዳያ ካፒታል ካምፓኒ ዝተላእኩ ሰባት ንኻልኣይ ግዜ ናብ ጃኪ ቻን ይመፁ።
ኣብዚ ግዜ እዚ ድማ ንጃኪ ቻን ነቲ ፈረስ ክትበና ፈቃደኛ ካብ ዘይኮንካ ንጽባሕ ናብ ቤት ፍርዲ ንኽመጽእ መጽዋዕቲ ሒዞምሉ ከም ዝመጹን ንጽባሕ ድማ ግድን ክመጽእ ከም ዘለዎን ይነግርዎ። ጃኪ ቻን ድማ ንጓሉ ኣፍቃሪኣ ጠበቓ ስለ ዝኾነ ብኡ ተኣማሚኑ ግድን ከም ዝመጽእ ይነግሮም። ንጽባሕ እየንጎሆ ጃኪ ቻን ምስ ጓሉን ምስ ኣፍቃሪ ጓሉን ኮይኑ ኣብ ቤት ፍርዲ ከሎ ንሪኦሞ ኣብቲ ቤት ፍርዲ ድማ ክልቲኦም ወገናት እቲ ፈረስ ናቶም ንብረት ከም ዝኾነ ዘርኢ መርትዖን ቤት ፍርዲ የርእዩ። እንተኾነ ግን እቲ ቤት ፍርዲ እቲ ፈረስ ናይቶም ዳያ ካፒታል ዝተባሃሉ ካምፓኒ ስለ ዝኾነ ንዖም ክወሃቦም ኣለዎ ኢሉ ናይ መወዳእታ ውሳኔ እዩ የመሓላልፍ። በዓል ጃኪ ቻን ግን እዚ ነገር እዚ ንኽፃረ ናብ ላዕለዋይ ቤት ፍርዲ ይግባይ ስለ ዝበሉ እቲ ነገር እቲ ብላዕለዋይ ቤት ፍርዲ እውን ውሳኔ ክሳብ ዝወሃበሉ እቲ ፈረስ ንግዚኡ ወላ እኳ እንተኾነ ምስ ጃኪ ቻን ክጸኒሑ ማለት እዩ። ብድሕሪ እዚ ፊልምና ናብ ጃኪ ቻን ይወስደና እሞ ጃኪ ቻን ኣብ ሓደ ፊልም ክዋሳእ ከሎን ኣብዛ ፊልም ዝተዋህቦ ካራክተር ድማ ብፈረሱ ገይሩ ንሓደ ንውሕ ዝበለ ጸድፊ ክነጥሮ እዩ ነይሩ። እንተኾነ ግን እቲ ጸድፊ ብጣዕሚ ነዊሕ ስለ ዝኾነ ጃ ራይድ ንኸይህሰይላ ነቲ ናይታ ፊልም ዳይሬክተር እዚ ነገር እዚ ክኸውን ከም ዘይክእል ዋላ እኳ እንተነገረቶ እቲ ዳይሬክተር ግን ንጃኪ ቻን እታ ጸድፊ ብጣዕሚ ቀላል ከም ዝኾነት ብዙሕ እንዳተዛረበ ከእምኖ ከሎን ጃኪ ቻን ድማ ነታ ጸድፊ ንኽነጥራ ክዳሎ ከሎን ንሪኦ። ቀፂሉ ድማ ጃኪ ቻን ነታ ጸድፊ ነጥራ ነጢሩ ናብ መሬት ምስ ዓለበ ግን ራይድ እግሩ ምቁ ተዛራቢዎ ንነዊሕ ክንሸራተት ከሎን ብዘገርም ኣጋጣሚ ግን ኣብታ ጫፍ ናይታ ጸድፊ ምስ በጽሐ ጠጠው ክብል ከሎን ንሪኦ። ኣጋምሸት ምስ ኮነ ጃኪ ቻን ንጓሉ ሒዝዋ ናብቲ ናይ ገዛውቶም ሬስቶራንት ይወስዳ እሞ ኣብኡ ኮፍ ኢሎም ክልቲኦም እንዳተመገቡ ከለዉ ድማ እቶም ንጃኪ ቻን ቅድሚ ሕጂ ገንዘብ ኣለቂሖሞ ዝነበሩ ሰባት ናብቲ ቦታ መጺኦም እቲ ናቶም መራሒ ድማ ኣብ ጎኒ ጃኪ ቻን ኮፍ ይብል። እቲ መራሒኦም ድማ ንጃኪ ቻን ብጣዕሚ ምልክዕቲ ጓል እያ ዘላትካ ጓል ከም ዘላትካ እንተዝፈልጥ እኮ ኣብ ክንዲ ፈረስካ ጓልካ መወሰድኩ እንዳበለ ክላገጸሉ ምስ ጀመረ ጃኪ ቻን ብዘረብኡ ብጣዕሚ ሓሪቑ በታ ንፈልጣ ናይ ጃኪ ቻን ካራተ ገይሩ ንኹሎም በብሓደ ቅጥቅጦም ከሎን ምስ ጓሉ ናብ ፈረሱ ደይቡ ድማ ክሃድም ከሎን ንሪኦ። ኣብ መገዲ ድማ ጃ ኣብ ልዕሊ ባኣ ዝነበራ ኣተሓሳስባ ተቐይሩ ይመስለኒ ጃ ነባኣ ክትሓፍዎ ከላን ኣብ ገዝኦም ምስ በጽሑ እውን በቲ ኣብቲ ሬስቶራንት ኣቦኣ ንዓ ክብል ዝገበሩ ነገር ጃ ነባኣ ክትፈትዎ ከም ዝጀመረት ንርዳእ። ብድሕሪ እዚ ጃኪ ቻን ፊልም እንዳሰርሐ ህይወቱ ክመርሕ ከሎን እንተኾነ ግን መብዛሕትኦም ዝሰርሖም ዝነበረ ፊልምታት ናይ በኣስን ናይ ውግእን ስለ ዝነበሩ ኣብቲ ናይ ቀረፃ ግዜ ጃኪ ቻንን ራይድን ሓደ ግዜ ብጣዕሚ ክህሰዩ ከለዉ ንሪኦም። ጃ ድማ ኣቦኣ ነቶም ፊልምታት ከመይ ገይሩ ከም ዝሰርሖም ምስ ረኣየት እዚ ፊልም ክሰርሑ ከለኹም ንስኻን ራይድን ኣካላትኩም ስለ ትህሰዩ ዘለኹም ነዚ ስራሕ ንኸቋርፆ ትነግሮ። ጃኪ ቻን ግን እዚ ስራሕ ኣብዚ ግዜ እዚ ምንጪ ኣታዊኦም ስለ ዝኾነን ንኽሰርሕዎ ድማ ንዕኡን ንራይድን ከምዘየፀግሞም እንዳነገራ ነቲ ስራሕ ከምዘይገርፎ ይነግራ። ጃ ግን በቲ ናይ ኣቦኣ ዘረባ ሓሪቓ ምሸት ግብጃ ስለ ዘለዎም ናብ ሓደ ቦታ ከም ተወስዶ ነጊራቶ ገዲፋቶ ተኸይድ። ኣጋ ምሸት ምስ ኮነ ጃ ነቦኣ ሒዛቶ ምስ ስድራ ቤት ናይ ኣፍቃሪኣ ንኸተፋልጦ ናብ ገዝኦም ትኸይድ። ጃኪ ቻን ግን ናብ ከምዚ ዓይነት ቦታ ከይዱ ስለ ዘይፈልጥ ናብቲ ቦታ ምስ ከዱ ዘስሕቕ ነገር ክገብር ከሎን ብዙሕ ድማ ክዛረብ ከሎን ንሪኦ። ጃ ድማ ኣቦኣ ክረብሽ ከሎ ምስ ረኣየቶ ከምዚ እንዳበለት ንናይ ኣፍቃሪኣ ስድራ ቤት ክትነግሮም ትጅምር። ንሳን ኣቦኣን ንነዊሕ ዓመታት ከምዘይተራኸቡን ንሳ ድማ በይና ከምዚ ዓበየትን ቀፂላ ድማ ናይ ኣቦይ ባህሪ ሪኢኩም ኣባይ ዘለኩም ኣረኣእያ ክቐየር የብሉን ኢላ ትነግሮም። ጃኪ ቻን ድማ ነዚ ምስ ሰምዐ ብውሽጡ ብጣዕሚ ክሓርቕ ከሎን ክርበሽ ከሎን ርኢናዮ። ነቶም ንናሁይ ስድራ ቤቱ ድማ ንሱ ዘይተማሃረ ብጣዕሚ ደንቆሮ ሰብ ከም ዝኾነ እንዳነገሮም ጓሉ ምስ ወዶም ብምቅርራባ ድማ ሕጉስ ከም ዝኾነን ይነግሮም። ድሕሪ ናይቲ ስድራ ቤት ምፍላጥ ድማ ጃ ናብ ኣቦኣ ኸይዳ ከምዛ ከተና ኣእሱ ከምዘይጸንሐት ፊልም ምስራሕካ እንተዘይቋሪፅካ ድሕሪ ሕጂ ክልቴና ይንራኸብን ኢና ትብሎ።
كساب حجي حريق زنبره جاكي شان دما نت سرح كمزي يقارطو ينغرامو كلتيهم تفلاليوم ننا بغزوم كخدو خلو نريهم نصباحيت نغو جاكي شان اب حنت فيلم كسرح يخيد اذا فيلم كن بتعمل برتعتي هانيرا مغنياتو دما ابزا فيلم حدا فرس تراي زي كونس ብዙሓት ኣፍራስ ኮይኖም ናይ ውግእ ቀረፃ ስለ ዝነበረት ጃኪ ቻን ፈረሱ ሒዙ ንዝኾነ ፈረስ ከይተጋጨወ እሞ ከዓ ናይ ብሓቂ ሰይፍን መሳርሒታትን ሒዙ ክሰርሕ ስለ ዘለዎ እዩ ነይሩ። ብድሕሪ እዚ ድማ እታ ፊልም ትጅመር እሞ ኣብ መንጎ ግን ጃኪ ቻን ምስ ሓደ ፈረስ ተጋጭዩ ካብ ፈረሱ ወዲቑ ክህሳ ከሎን ናብ ሆስፒታል ድማ ክውሰድ ከሎ ንሪኦ። ጃ ድማ ኣቦኣ ኣብ ዘይብሉ ናብቲ ገዝኡ ትኸይድ እሞ ገዝኡ ክትፍትሽ ከላ ንሪኣ። ኣብ መንጎ ድማ ኣቦኣ ሆስፒታል ከም ዝኣተወ ይንገራ እሞ ናይ ኣቦኣ ታሲራ ሒዛቱ ክትከይድ ኢላ እንዳፈተሸት ኮላ ሓንቲ ሲዲ ትረክብ። ነታ ሲዲ ድማ ኣብታ ኣብ ጥቓ ዝነበረ ቴሌቭዥን ኣትያ ክትሪኣ ኮላን ኣብታ ሲዲ ዝነበረ ድማ ቅድሚ ሕጂ ጃ ብንእሽተኣ ኮላ ምስ ጃኪ ቻን ኣብ ሓደ ሬስቶራንት ኮይኖም ምግቢ ክምገቡ ከለዉ ዘርኢ ቪድዮ እዩ ነይሩ። ጃ ድማ ነዚ ምስ ረኣየት ኣቦኣ ኩሉ ግዜ ክናፍቃ ከሎ ነዛ ሲዲ እንዳውፅአ ከም ዝሪኣ ተረዲእዋን ኣቦኣ ንዓኣ ዓብ ቦታ ከም ዘለዎን ፈሊጣ ድማ ተኣሲሩ ሒዛትሉ ናብቲ ሆስፒታል ትኸይድ። ናብ ሆስፒታል ምስ ከደት ድማ ኣቦኣ ክሳብ ዝትስእ ተፀቢያቶ ኣቦኣ ምስ ተስአ ድማ በቲ ትማሊ ዝገበረቶ ነገር ይቕሬታ ትሓቶ። ጃኪ ቻን እውን ንዓይ ዋላ ይቕሬታ ገበርለይ እንዳበለ ድሕሪ ሕጂ ፈፂሙ ፊልም ከም ዘይሰርሕ ቃል ይኣትወላ። ብድሕሪ እዚ ክልቲኦም ተተሓሒዞም ናብ ገዝኦም ይኸዱ እሞ ጃ ድማ ኣብ ገዝኦም ኮይና ጃኪ ቻን ቀደም ዝሰርሖም ዝነበረ ፊልምታት እንዳረኣየት ብናይ ጃኪ ቻን ድፍረት ብጣዕሚ እንዳተገረመት ኮላ ጃኪ ቻን ናብኣ መፂኡ ናብታ ብቲ ቲቪ ትረአ ዝነበረት ፊልም እንዳመልከተ ነዛ ፊልም ክሰርሕ ከለኹ ካብ ነዊሕ ዝበለ ፀድፊ ፀዲፈ ንሸሞንተ ኣዋርሕ ዝኸውን ኣብ ኮማ ደቂሰ ነይረ። ቀፂሉ ድማ ኣብቲ ግዜቲ ኣብ ጎኑ ወላ ሓደ ሰብ ከም ዘይነበረ እንዳነገራ ሕጂ ግን ንሳ ኣብ ጎኑ ስለ ዘላ ብጣዕሚ ሕጉስ ከም ዝኾነ ይነግራ። ጃ ድማ ነቦኣ ብዝነበረ ኣተሓሳስባ ተጣዒሳ ክትበክ ኮላ ንሪኣ። ንፅባሒት ንግሆ እቲ ንጃኪ ቻን ዓርኩ ናብ ጃኪ ቻን መፂኡ ሕጂ ሓንቲ ፊልም ረኺቡሉ ከም ዘሎን ነዛ ፊልም እንተሰሪሕዋ ድማ ብዙሕ ገንዘብ ከም ዝረክብን ይነግሮ። ጃኪ ቻን ግን ንዓርኩ ድሕሪ ሕጂ ወላ ሓንቲ ፊልም ከም ዘይሰርሕ ንጓለይ ቃል ስለ ዝኣቱ ኩላ ክሰርሕ ኣይክእልን ኢሉ ይነግሮ። ዓርኩ ድማ ምዝራቡ ቀፂሉ ከማን ኣብዛ ፊልም እኮ ብጣዕሚ ሓፂር ዝኾነ ቀረፃ ኢኻ ክትቅረፅ፣ ከምኡ ድማ ናይዛ ፊልም ኣክተር ንስኻ ስለ ዝኾንካ ዝና ክትረኽበላ ኢኻ ኢሉ ይነግሮ። ጃኪ ቻን ድማ ነዚ ምስ ሰምዐ ብናይ ዓርኩ ሓሳብ ተሰማሚዑ ኣጋ ምሸት ምስ ኮነ ናብ ራይድ ከይዱ ኣብ ሓንቲ ፊልም ኣክተር ኮይኖም ከም ዝሰርሑ እንዳነገሮ ከለማምዶ ይጅምር። ኣብዚ ግዜ እዚ ግን ጓሉ ምስ ኣፍቃሪያ ኮይና ናብቲ ቦታ ትመፅእ እሞ ጃኪ ቻን ድማ ጓሉ ከም ዝመፀት ምስ ረኣየ ብጣዕሚ ሰንቢዱ ሓቕፋ። ጃውን ብወገና ኣቦኣ ዝኾነ ነገር ይሓበላ ከም ዘሎ ተረዲእዋ እንታይ ክነግራ ከም ዝደለየ ምስ ሓተተቶ ጃኪ ቻን ድማ ስቕ ምስ በለ ጃ ንጃኪ ቻን ፊልም ክሰርሕ ክጅምር ደሊኻ ኣለኻ ምሽ ከምኡ እንተደሊኻ ጥራይኻ ናብ ራይድ መፂኻ ከተለማምዶ ትጅምር ትብሎ። ኣብዚ ግዜ እዚ እውን ጃ ናይ ጃኪ ቻን መልሲ ስቕ ምስ ኮና ፊልም ክሰርሕ ምዃኑ ተረዲእዋ ንጃኪ ቻን ካልኣይ ግዜ ከምዘይትሰርሕ እኮ ቃል ኣቲኻለይ ነርካ እንዳበለቶ ሓሪቓ ገዲፋቶ ትኸይድ። ንፅባሒቱ ጃኪ ቻን ጓሉ ዝበለቶ እንዳዘከረ ናብቲ ፊልም መስርሒ ክኸይድ ከሎን ኣብቲ ቦታ ምስ በፅሐ ድማ እቶም ናይታ ፊልም ዳይሬክተራት ንጃኪ ቻን ድሕሪ ሕጂ ንሳ ይኹን ምጉዳእ ዝበሃል ነገር የለን፣ ምክንያቱ ሕጂ ትሰርሐሉ ብሓቀኛ ፈረስ ዘይኮነ ብዝተዳለወ ሲጂኣር ፈረስ ኢሎም ይነግርዎ። ጃኪ ቻን ግን ነዚ ምስ ሰምዐ ነቲ ዳይሬክተር ቅድሚ ሕጂ ብዙሕ ፈተናታት ነዚ ራይድ ዝበሃል ፈረስ የሕሊፈ መፂ፣ ሕጂ ግን ሓደ ኮምፒተር ዝኾነ ፈረስ ስለ ዝረኸብኩ ነዚ ናተይ ፈረስ ኣይገርፎን ኢሉ ይነግሮ። እቶም ዳይሬክተራት ድማ እቲ ፈረስ ነቲ ስራሕ ከይተጎዳ ክሰርሖ ይኽእል እንተኮይኑ ንጃኪ ቻን ብፈረስካ ጌርካ ክሰርሖ ትኽእል ኢኻ ኢሎም ይነግርዎ እሞ ጃኪ ቻን ድማ ናቶም ፍቓድ ምስ ረኸበ ነቲ ስራሕ ንክጅምሮ ፈረሱ ከዳሉ ከሎን ናብ ፈረሱ ደይቡ ድማ ነታ ፊልም ክሰርሓ ይጅምር።
اتقرص أمس جمرة دما جاكي شان كابتن بدحريتو زنبر وتحدرات اندهادمة نابتا زنطر لابوتا اندغربي متصأمو أمونغو جن قالوا زبالتو زربات تذكروه رايد كابن يشتو اقرو تسيرا خمزنا برتن حجي دما أبز سراح كوم عينة تقم كقاتمو خمز خيل ترديوه نتا خنطرا زقبو بوتا قدما منطارو نفرسو تأطو يبلو قاتيلو دما نتوم نايتا فيلم بروديسرات نزا فيلم كسرحا خمزي كألنا جيروهم كابت بوتا يخيد ندحرزي بقلطف نابقالو خيدو نتا فيلم كم زي سرحا ينقرامو كلتيوم يتعارغو لصباحيت نقهو نايت بيت فرق وطرا أخيلو بعال جاكي شان نابت بيت فرق كلو نرقام انت غنقن حجون جاكي شان اتفرس ناتو نبرات كم زخونا زرقي ولا حانت مرتوع سلا زي بلو ات بيت فردي نرايد نتم دايا كابيتال استوالو كامباني نخوابهم نمود داتا وسانيو يمحلالف جاكي شان دما كمت ناي بيت فرد وسانا نتفرس نتم دايا كابيتال استوالو كامباني يبوم دما نامكينو آتيو مسقالون مسناهين اندخد خولو اتفرس نتستأسرلو جمد بتيسو ناب جاكي شان انداقوي كمتي جمر جاكي شان دما نزم سرعي نتا مكينة تطو نخبلا نجيرو كابتا مكينة وريدو نرايد دحر حج بتاع مثل زتسألكا ناباي كيت متس اندابلي فرارحو رايد دما اتخمم بوزري أسب حريقو سلزارة بوزلو سامي عوون دحري تملس بدحر زدما جاكي شان نام مكينو تمليسو مبكاي يغتل كابزن دحر ناي جاكي شان هيوت دما بتاع ما أسل جاون جاكي شان دما بزوح زي زارب سبن يخون نزز رأيت جادما نابتنا دا كابيتال كامباني مرح زخون سبعي كيدا جاكي شان مسرايد كوينو زحلفهم سقاماتن نعو قبل زخفرهم مسوأتتاتن كتنابرو تجمر كاب علاتات حدا معالت دما رايد نجاكي شان كاب دكاسو يدسو جاكي شان دما مني زي تسأل نزلون دابلا تقل بيتو رايد كم زخونا مسرعي بتحقاس نرايد كحاقفو جمر أبت مساسال جيزي دما أتنا ديا كابيتال كامباني مرح زخونا سبعي نابت بوتا متيو لجا نسخ متي خوالات زيت نقرني نتفرس نابز بوتا ممتعي أي مترفن نيرو مغنياتو رايد كاب جاكي شان مستفلي نفسو كقتليلو ولا حانت مقب خيبال أي كأنيلو نقرا جا دما نت سبعي بتزقبرو نقرا مسكيناتو نساف كاري عنداقويت ناب جاكي شان تخيد بدحرزي كلهم أبالات سدرابيت بحنساب كوينو من داخل تصاوتو خلو فيلمنا تودا إذا خبركم تخطيتلتنا إذا فيلم نزا فيلم انتفتيخما لايك قبروا كمون نزا چانل سابسكرايب قبركم هايترسو عندابلكو أبقى طالب خالي مساط فيلم كسام دراخب بدحانجو